ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ድሕሪ ዜና ትግርኛ ኣብ ድምፂ ሓፋሽን ሬድዮ ዛራን ዝድገም መደብ እዩ። ኣብ ዝተፈላለዩ ኩርናዓት ዓለምና ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራንን ሰማዕትና ከመይ ቀኒኹም? ድምፂ ፖሊስ ኤርትራ ሎሚ እውን ከም ወትሩ ሓበርትን መሃርትን መደባት ሒዝና ቀሪብና ኣለና። ኣብዚ ናይ ፍርቂ ሰዓት ጻንሖትና መደባት ኣብ ምውሃድ ምሳኹም ሓቢረ ትጸንሕ ለዋም ኪዳነ። ፈለማ ብዜና ፖሊስ ክንጅምር። ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ድምፂ ፖሊስ ኤርትራ? ንሎሚ ሰሙን ዝተዳለወ ዜናታት ፖሊስ ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ መደብና ምሳና ክትሓብሩ ብኽብሪ እንዳዓደምኩ ዜና ዘንበልኩም ዓወት ጠዓመ። ፈለማ ኣርእስታቶም። ንፖሊስ ከታልል ዝፈተነ ጥርጡር ኣብ ትሕቲ ቀይዲ ከም ዝኣተወ ተገሊጹ። ብስርቂ ካብ ገዛ ዝተጠርጠረት ኣብ ትሕቲ ቀይዲ ኣትያ። ናብ ፖሊስ ተረኪባ ዝጸንሐት ቪድዮ ካሜራ ንዋናኣ ተረኪባ። ብሓደጋ ውሕጅ ክልተ ህጻናት ሞይቶም። ፖሊስ ባንኮክ ካብ ጃፓናዊ በጻሒ ሃገር ገንዘብ ዝሰረቑ ኣርባዕተ ኢንዶኔዥያውያን ቀይዱ። ግብሪ ክኽፈል ናይ ዝነበሮ ልዕሊ 43 ሚልዮን ዶላር ኣብ ምድንጋር ዋና ኣወሃሃዲ ምዃኑ ዝተገልጸ ጥርጡር ብፖሊስ ዱባይ ተታሒዙ። ፖሊስ ናይጄርያ ብቕትለት ሓንቲ ጓል ኣንስተይቲ ንዝጠርጠሮም ክልተ ሰባት ኣብ ትሕቲ ቀይዲ ከም ዘእተወ ገሊጹ። ኣርእስታት ዜና ኢኹም ክትከታተሉ ጸኒሕኩም ክቡራት ሰማዕትና፣ ስዒቡ ዝቐርብ ዝርዝሩ። ሓዉ ንዝፈጸሞ ሓደጋ መኪና ባዕሉ ከም ዝፈጸሞ ንምምሳል ናይ ካልእ ሓዉ መምርሒ ፍቓድን ስምን ኣብ መደበር ፖሊስ ብምምዝጋብ ከታልል ዝፈተነ ጥርጡር ኣብ ትሕቲ ቀይዲ ከም ዝኣተወ ሓላፊ መርመራ ገበን መደበር ፖሊስ ሽዕብ ሚካኤል የማነ ንድምፂ ፖሊስ ኣብ ዝሃቦ ሓበሬታ ገሊጹ። እቲ ሓላፊ መርመራ ገበን ነዚ ጉዳይ ኣመልኪቱ ኣብ ዝሃቦ መብርሂ፣ ፈጻሚ ሓደጋ ሙባረክ ሳልሕ ስዒድ ፍቓድ መምርሒ መኪና ዘይብሉ ክንሱ፣ ዋንነት ወላዲኡ ንዝኾነት ER 1 B 5453 ዝታርጋ ቶዮታ ሃይሉክስ ዝዓይነታ መኪና መሪሑ ካብ ሽዕብ ናብ ስድግ ዝተባህለ ቦታ እናተጓዓዘ እንከሎ፣ ብ14 ታሕሳስ 2023 ሰዓት 6:30 ድሕሪ ቀትሪ ብኣጋር ይጓዓዙ ንዝነበሩ ክልተ ሰባት ድሕሪ ምግጫው፣ ዓይድ ሳልሕ ንዝተባህለ ወዲ 20 ዓመት ሓዉ ቴሌፎን ብምድዋል፣ ፈጻሚ ሓደጋ ባዕሉ ከም ዝኾነ ብምግላጽ ንፖሊስ ኣደናጊሩ ሓበሬታ ብምሃብ ካብ ተሓታትነት ንምምላጥ ከም ዝሃቀነ ረዲኡ። ንውጽኢት መርመራ ምርኩስ ብምግባር እቲ ሓላፊ መርመራ ገበን ወሲኹ ከም ዘነጸሮም፣ ተኸሳሲ ዓይድ ንባዕሉ እቲ ንፖሊስ ዘመዝገቦ መምርሒ ፍቓድ መኪና ኣብ ሱዳን ናይ ዝነብር ሱሌማን ሳልሕ ዝተባህለ ሓዉ ምዃኑን ከም ናቱ ኣምሲሉ ብምትላል ሓደጋ ንዝፈጸመ ሓዉ ካብ ተሓታትነት ከናግፎ ከም ዝፈተነን ሓቢሩ። ጠንቂ ሓደጋ ክቱር ናህርን ብዘይ መምርሒ ፍቓድ ምዝዋርን ምንባሩ ዝጠቐሰ መርማሪ ቅዱስ ገብረስላሴ ብወገኑ፣ ተኸሳሲ ዓይድ ሳልሕ ምስ ሓዉ ብዘለዎ ምምስሳል እቲ መምርሒ ፍቓድ ናቱ ዘይምዃኑ ከሎ ገና ንምልላዩ ከም ዘይተኻእለን ህዝቢ ብዘርኣዮ ምትሕብባር ግን እቲ ገበናዊ ተግባር ክቃላዕ ከም ዝኸኣለን ገሊጹ። ኣብ መወዳእታ መርማሪ ቅዱስ መራሕቲ ተሽከርከርቲ ኣብ ምኽባርን ጥሕሰትን ሕግታት ትራፊክ ዘለዎም ንቕሓት ከበርኹ ከም ዝግባእን ሓደጋ ኣብ ዘጋጥሞም እዋን ድማ ካብ ከንቱ ምትላል ሓራ ብምዃን ቅኑዕ ሓበሬታ ክህቡ ከም ዝግባእ ኣዘኻኺሩ። ነባሪት ከረን ዝኾነት ጥርጥርቲ ኣልማዝ ከበደ ወልዱ ብስርቂ 15,000 ናቕፋ ተጠርጢራ ኣብ ትሕቲ ቀይዲ ከም ዝኣተወት ካብ ካልኣይ መደበር ፖሊስ ከረን ዝረኸብናዮ ሓበሬታ ኣረዲኡ። ሓላፊ መርመራ ገበን እቲ መደበር ፖሊስ ጌቱ ቦኽረጼን ንኣፈጻጽማ እቲ ገበን ኣመልኪቱ ኣብ ዝሃቦ ሓበሬታ፣ ጥርጥርቲ ብ14 ሕዳር 2023 ንማዕጾ መንበሪ ቤት ጎረቤታ ብተመሳሳሊ መፍትሒ ከፊታ ነቲ ስርቂ ከም ዝፈጸመቶ ብምግላጽ፣ ነዚ ንምግባር ዋና ገዛ ገዛ ዓጽያ ንስራሕ ክሳብ ትብገስ ተጸብያ ነቲ ገበን ከም ዝፈጸመቶ ሓቢሩ። ግዳይ ስርቂ ዝኾነት ህድኣት ማእከለ ጋይም፣ እቲ ስርቂ ድሕሪ ምግጣሙ ናብ ካልኣይ መደበር ፖሊስ ከረን ብመሰረት ዘቕረበቶ ጥርዓን፣ ጥርጥርቲ ነቲ ኣብ ውሽጢ በርሚል ተቐሚጡ ዝነበረ ገንዘብ ኣብ ሓደ ፍሉይ ኣጋጣሚ ሪኣቶ ከም ዝነበረት ብምግላጽ፣ እቲ ገንዘብ ሰሪቓ መኽፈሊ ዕዳ ናይ ዘሕለፈቶ ውራይ ጥምቀት ከም ዝተጠቐመትሉ ገሊጻ። ጥርጥርቲ ድሕሪ ምቕያዳ፣ ምንጪ ናይቲ ገንዘብ ንምፍላጥ ኣብ ዝተገብረላ መርመራ፣ ካብ ወጻኢ ሃገር ተላኢኹ ብመንገዲ ኣብ ኣስመራ ዝርከብ ኣኮኣ ዝተረከበቶ ምዃኑ ብምግላጽ ንዝቐረበላ ክሲ ክትነጽግ እኳ እንተፈተነት፣ ኣኮኣ ተሓቲቱ ብመሰረት ዝሃቦ ቃለ ምስክርነት፣ ጥርጥርቲ ብሓሶት ክምስክረላ ተላብያቶ ምንባራን ዝሃባ ገንዘብ ከም ዘየለን ብምምስካሩ ጉዳ ክቕላዕ ከም ዝኸኣለ ተፈሊጡ። ኣብ መወዳእታ ካልኣይ መደበር ፖሊስ ከረን፣ ህዝቢ መብዛሕትኡ ግዜ ብሰንኪ ሸለልትነት ግዳይ ስርቂ ክኸውን ከም ዝረአ ብምግላጽ፣ ኣብ ኣቀማምጣ ገንዘቡን ንብረቱን ጥንቃቐ ከዘውትር መኺሩ። ብ21 ሓምለ 2023 ኣብ ኣኽርያ ኣብ ታክሲ ዝተረስዐት ቪድዮ ካሜራ ናብ ካልኣይ መደበር ፖሊስ ዞባ ማእከል ተረኪባ ድሕሪ ምጽናሕ ንዋናኣ ከም ዝተዋህበት ተሓዚ ኤግዚቢት መደበር ፖሊስ ዘካርያስ ኣርኣያ ንድምጺ ፖሊስ ሓቢሩ። ንሱ ነቲ ፍጻመ ኣመልኪቱ ኣብ ዝሃቦ ተወሳኺ መብርሂ፣ እቲ ሰናይ ተግባር ኣብ ድምጺ ፖሊስ ብዜና ምቅልሑ ዝሰምዐት ኣብ ኣሜሪካ እትቕመጥ ወይዘሮ ዮርዳኖስ ኣብርሃም፣ ብመንገዲ ወኪላ ወይዘሮ ሚዛን ሰመረ ድሕሪ ምምልካታ፣ ንብረታ ምዃኑ ተረጋጊጹ ከም ዝተዋህባ ገሊጹ። ዋና እቲ ጥፉእ ንብረት ነቲ ዜና ምስ ሰምዐት ብኡ ንብኡ ደዊላ ከም ዝሓበረታ ዝጠቐሰት ወይዘሮ ሚዛን፣ ብኤርትራዊ ባህሊ ከም ዝተሓበነትን ንኣረካቢ ድማ ብልቢ ከም ዘመስገናትን ኣረዲኣ። ኣረካቢ ብጊድኡ ኣብ ታክሲ ብዙሕ እዋናት ንብረት ከም ዝርሳዕን መራሕቲ ታክሲ ድማ ብመንገዲ ፖሊስ ናብ ዋንኡ ንምብጻሕ ናብ መደበር ፖሊስ ከም ዘረክብዎም ብምግላጽ፣ ዘይናትካ ኣይናትካን እዩ፣ ስለ ዝኾነ ድማ እየ ነቲ ቅዱስ ተግባር ክፍጽም ተደሪኸ ክብል ተዛሪቡ። ኣብ መወዳእታ ተሓዚ ኤግዚቢት ካልኣይ መደበር ፖሊስ ዘካርያስ ኣርኣያ፣ ንብረትን ሰነዳትን ናይ ዘጥፍኡ ሰባት ስም ዝርዝር ኣብ መደበራት ፖሊስ ብቐጻሊ ከም ዝልጠፍ ብምጥቃስ፣ ሰባት ንዝጠፍአ ንብረቶም ይኹን ሰነዳቶም ተረኺቡ ከይከውን ንምርግጋጽ ናብ መደበራት ፖሊስ ብምኻድ ክከታተሉ ከም ዘለዎም ኣዘኻኺሩ። ብ18 ጥሪ 2024፣ 53 ዓመት ዝዕድሚኡ ዓብዱ ኣሕመድ መሓመድ ዝተባህለ መራሒ መኪና ኣብ ከባቢ ስሒቶ ምምሕዳር ከባቢ በርደሊ ክበጽሕ ሓደጋ ውሕጅ ከም ዘጋጠሞ ካብ መደበር ፖሊስ ገልዓሎ ዝበጽሓና ሓበሬታ ገሊጹ። ሓላፊ መርመራ ገበን መደበር ፖሊስ ገልዓሎ ሞጎስ የማነ ብዛዕባ እቲ ፍጻመ ኣመልኪቱ ክገልጽ እንከሎ፣ ዋንነት ኣሕመድ ዓብደላ ዝኾነት ER 1 C 5498 ዝታርጋኣ ቶዮታ ሃይሎክስ ሰዓት 7:30 ድሕሪ ቀትሪ መራሒ መኪና ሕግታት ትራፊክ ብምጥሓስ 10 ሰባት ጽዒኑ ካብ ባጽዕ ናብ ንኡስ ዞባ ገልዓሎ ኣብ ዝጓዓዘሉ ዝነበረ ህሞት ብዘጋጠሞ ውሕጅ እቲ ሓደጋ ዝሰዓበ ምዃኑ ነጺሩ። ጠንቂ እቲ ሓደጋ መራሒ መኪና ኣብ ክንዲ ሓይልን ድኻምን ናይቲ ውሕጅ ኣረጋጊጹ ክሰግር ዝፍትን ሓላፍነት ናይቶም ኣሳፊርዎም ዝነበረ ሰባት ብዘይምውሳዱ ብሸለልትነቱ እታ መኪና ክትግልበጥ ከም ዝኸኣለት እቲ ሓላፊ መርመራ ገበን ወሲኹ ገሊጹ። ምምሕዳር ንኡስ ዞባ ገልዓሎ ሓደጋ ምስ ኣጋጠመ ኣብ እዋን ናብቲ መደበር ፖሊስ ገልዓሎ ሓበሬታ ድሕሪ ምሃቦም፣ ፖሊስ ብምትሕብባር ህዝቢ እቲ ከባቢ ግዳያት ንምርዳእ እኳ እንተተጓየዩ፣ ከም ሳዕቤኑ ጓል 4 ዓመት መናል መሓመድ ኣቡበከርን ወዲ 6 ዓመት ፍቓድ ኣሕመድን ክሞቱ እንከለዉ፣ ኣብ ልዕሊ መራሒ መኪና ድማ ቀሊል መጉዳእቲ ከም ዘኸተለ ሞጎስ የማነ ንድምጺ ፖሊስ ሓቢሩ። ኣብ መወዳእታ መራሕቲ መካይን ሕግታት ትራፊክ ብምጥሓስ ካብን ናብን ሰባት ጽዒኖም ክጓዓዙ ከም ዘይብሎም ዘዘኻኸረ ሞጎስ የማነ፣ ኣብ ግዜ ክራማት ውሕጅ ኣብ ዝሓልፈሉ እዋን ተሃዊኽና ኣብ ክንዲ ምስጋር፣ ካብ ዝስዕብ ሓደጋ ንምክልኻል ረጊእና ክንሰግር ከም ዝግባእ ኣተሓሳሲቡ። ዜናታት ፖሊስ ውሽጢ ሃገር እዮም ክትከታተሉ ጸኒሕኩም ክቡራት ሰማዕትና። ድሕሪ እዚ ሓጻር መሰጋገሪ ዜናታት ፖሊስ ወጻኢ ሃገር ይስዕብ። ፖሊስ ባንኮክ ታይላንድ ካብ ሓደ ጃፓናዊ በጻሒ ሃገር 8,700 ዶላር ከም ዝሰረቑ ዝገለጾም ኣርባዕተ ኢንዶኔዥያውያን ኣብ ትሕቲ ቀይዲ ከም ዘእተዉ ሓቢሩ። ነቲ ፍጻመ ኣመልኪቱ ኣፈኛ ፖሊስ እታ ከተማ ኣብ ዝሃቦ መብርሂ፣ እቲ የሹሚነ ዮሺዳ ዝተባህለ ጃፓናዊ ቱሪስት ኢም ኳርቴር ብዝብል ስም ኣብ ዝፍለጥ ኩሉ ዓይነት ሸቐጥ ኣብ ዝርከበሉ ዕዳጋ ኣቕሓ እናገዝአ እንከሎ፣ ኣብ መሬት ኣንቢርዎ ዝነበረ ተሓንጋጢ ሳንጡ ከም ዝተሰረቐ ናብ መደበር ፖሊስ ድሕሪ ምምልካቱ፣ ፈጻሚ ገበን ንምሓዝ ዝተዋፈሩ ኣባላት ፖሊስ ብመቆጻጸሪ ካሜራታት ዝተቐርጸ ተንቀሳቓሲ ስእልታት ተሓጊዞም ነቶም ኣርባዕተ ወጻእተኛታት ሰረቕቲ ክሕዝዎም ከም ዝኸኣሉ ኣረዲኡ። እቶም ካብ 41 ክሳብ 61 ዓመት ዝዕድሚኦም ጉጅለ ሰረቕቲ፣ ነቲ ተሓንጋጢ ሳንጣ ድሕሪ ምስራቖም፣ ብጫ ብዝሕብራ ታክሲ ተሳፊሮም ክጓዓዙ እቲ ካብ ካሜራታት ዝተረኽበ መርትዖታት ከም ዘነጽር ዝጠቐሰ ኣፈኛ ፖሊስ ባንኮክ፣ ብዝተኻየደ ዕቱብ ምክትታል የዕሪፎምሉ ኣብ ዝነበሩ ሆቴል ክተሓዙ ከም ዝኸኣሉ ነጺሩ። ንውጽኢት መስርሕ መርመራ ምርኩስ ብምግባር እቲ ኣፈኛ ኣብ ዝሃቦ ተወሳኺ ሓበሬታ፣ እቶም ዜጋታት ኢንዶኔዥያ ምዃኖም ዝተገልጹ ጉጅለ ሰረቕቲ፣ ገበናት ስርቂ ንኽፍጽሙ ብዕላማ ናብ ታይላንድ ከም ዝመጹን፣ እቲ ብስርቂ ዝረኸብዎ ገንዘብ ድማ ተማቒሎም ናብ ቤተሰቦም ልኢኾሞ ብምጽንሖም፣ ብኤግዚቢት ዝተታሕዘ ገንዘብ ይኹን ንብረት ከም ዘየለ ሓቢሩ። ፖሊስ ዱባይ ካብ ጽሩይ ኣታዊታት ዝተፈላለዩ ኩባንያታት ክኽፈል ንዝነበሮ 43.4 ሚልዮን ዶላር ሕሳባት ብምድንጋር ከም ዘይክፈል ኣብ ምግባር መሪሕ ተራ ከም ዝነበሮ ዝተገልጸ ኢጣልያዊ ኣብ ትሕቲ ቀይዲ ከም ዘእተው ገሊጹ። መሰረት ሓበሬታ ፖሊስ ዱባይ፣ ጥርጡር ንጉጅልኡ ወዲቡ ብመንገዲ እቲ ኣብ ማሕበራዊ መራኸቢታት ገጻት ከፊቱ ካብን ናብን ቦታታት፣ ትካላትን ንግዳዊ ንጥፈታት ኣብ ምስሳይ ዝነጥፍ ኢኮ ኮመርስ ዝተባህለ መርበብ ኣቢሉ ካብን ናብን ዝተፈላለዩ ኤውሮጳውያን ሃገራት ንዝዘዋወር ሸቐጣ ሸቐጥ ንታሪፍ ዝምልከቱ ናይ ሓሶት ሰነዳት ብምውዳድ ናብ ካዝና መንግስቲ ኣታዊ ክኸውን ዝግብኦ ገንዘብ ከም ዘይኣቱ ኣብ ምግባር ክነጥፍ ምጽንሑ ሓቢሮም። ሰብ መዚ ፖሊስ ዱባይ ብዛዕባ እዚ ጉዳይ ኣመልኪቶም ኣብ ዝሃብዎ ተወሳኺ ሓበሬታ፣ እዚ ብጥርጡር ዝምራሕ ጉጅለ ገበን ኣብ ኢጣልያ ብምዃን ኣብ ስጳኛ፣ ሮማንያን ኢስቶንያን ካልኦት ኤውሮጳውያን ሃገራትን ዘይሕጋዊ ንጥፈታት ከተግብር ከም ዝጸንሐ ገሊጾም። ምትሓዝ ናይዚ ጥርጡር ፖሊስ እታ ሃገር ካብ ቅድሚ ዝተወሰኑ እዋናት ኣትሒዙ ኣብ ሃገሩን ካብ ሃገሩ ወጻኢ ኣብ ልዕሊ ዝኾና ሃገራትን ንዝፍጸሙ ተመሳሰልቲ ገበናት ንምምካን ዝዕላምኡ ወፍሪ ፒት ስቶፕ ብዝብል ስያመ ምስ ልዕሊ 15 መሻርኽቲ ሃገራት ዝምድና ፈጢሩ ናይ ዘበገሶ ስርሒት ውጽኢት ምንባሩ ወሲኾም ዝሓበሩ እቶም ሰብ መዚ፣ ጥርጡር ካብ ጃፓን ናብ ሕቡራት ኢማራት ዓረብ ኣብ ዝጓዓዘሉ ዝነበረ እዋን ብኣባላት ጸጥታ ሕቡራት ኢማራት ዓረብ ኣብ ትሕቲ ቁጽጽር ከም ዝወዓለ ገሊጾም። ናይ መወዳእታ ዜና ፖሊስ። ፖሊስ ናይጄርያ ኣብ ልዕሊ ተምሃሪት ዩኒቨርሲቲ ዝኾነት ሓንቲ ጓል ኣንስተይቲ ከም ዝተፈጸመ ዝገለጾ ቅትለት ብዝተሓሓዝ ጉዳይ ኢድ ኣለዎም ንዝበሎም ክልተ መንእሰያት ኣብ ትሕቲ ቀይዲ ከም ዘእተወ ሓቢሩ። ሰብ መዚ ፖሊስ እታ ሃገር ብዛዕባ እዚ ኣጋጢሙ ዘሎ ፍጻመ ኣመልኪቶም ኣብ ዝሃብዎ ሓበሬታ፣ ግዳይ ካብ ቅድሚ ክልተ ሰሙን ኣትሒዛ ደሃያ ጠፊኡ ከም ዝጸንሐትን ቅድሚ ቁሩብ መዓልታት ድማ ኣብ ሓደ ኣፓርታማ ሞይታ ከም ዝተረኽበትን ኣብሪሆም። ብተወሳኺ እቶም ሰብ መዚ ጥርጡራት ኣብ ዝነብሩሉ ኣከባቢ ኣብ ዘይርሕቕ ቦታ ኣብ ዝርከብ ቀላይ ዝተደርበየ ሬሳ ናይ ሓንቲ ጓል ኣንስተይቲ ከም ዘሎ ዝሕብር ሓበሬታ ካብ ህዝቢ ድሕሪ ምርካቦም፣ ድሕሪ ዝተወሰነ እዋን ንጥርጡራት ኣብ ትሕቲ ቀይዲ ከም ዘእተውዎም ሓቢሮም። ጥርጡራት ንምሓዝ ኣብ ዝተገብረ ስርሒት፣ ፖሊስ ኣብ መንበሪ ቤት ጥርጡራት ኣብ ዝገበሮ ተፍትሽ፣ ፋስ፣ ካራ፣ ናይ ኬንያ ወረቐት መንነት፣ ሽዱሽተ ሞባይል ቴሌፎናት፣ ናይ ዝተፈላለዩ ትካላት ሓበሬታ መራኸቢ ዝኾነ 10 ሲም ካርድታትን ካልእ ጥረ ነገራትን ከም ዝረኸቡ ተፈሊጡ። ፖሊስ ፈጸምቲ ገበን ንምልላይ ኣብ ልዕሊ እቲ ዝተረኽበ ኣካላት ግዳይ መርመራ ናይ ደምን DNAን ብምክያድ መንነት ፈጸምቲ ክፈልጥ ከም ዝኸኣለ ዝሓበሩ ጸብጻባት፣ ጥርጡራት ጉዳዮም ኣብ ዝሓጸረ ግዜ ብቤት ፍርዲ እታ ሃገር ክረአ ምዃኑ ነጺሮም። ዜናታት ፖሊስ ኣብዚ ዛዚምና ኣለና። ክቡራት ሰማዕትና፣ ምስ ተረፉ መደባት ድምጺ ፖሊስ ክሓድገኩም ብወገነይ ሰላም። ክቡራትን ክቡራንን ሰማዕቲ ድምጺ ፖሊስ ኤርትራ፣ ኣብ መደብ ምክልኻል ገበን ኣብ ስርቂ ካብ ገዛ ተዋፊሩ ምስ ዝጸንሐ ጥርጡር ሓላፊ ገበን ምርመራ ሻውዓይ መደበር ፖሊስ ዞባ ማእከል ዝተኻየደ ቃለ መሕተት ክህልወና እዩ። ኤርምያስ ኣስፍሃ ከቕርቦ እዩ። ሰላም ዝኸበርኩም ሰማዕቲ ድምጺ ፖሊስ ኤርትራ። ካብ ገዛውቲ ዝተፈላለየ ንብረት፣ ካብ ጎደናታት ኣስመራ ድማ ብሽክለታታት ዝሰረቐ ጥርጡር ብምትሕብባር ህዝብን ምክትታል ሻብዓይ መደበር ፖሊስ ዞባ ማእከልን ተታሒዙ ኣብ ትሕቲ ቀይዲ ይርከብ። እዚ ሓበን ኣብርሃም ገብረሂወት ዝተባህለ ወዲ 32 ዓመት ኣብ ዓዲ ጓዕዳድን ከባቢኡን ከምኡውን ኣብ ማእከል ከተማ ኣስመራ እናተንቀሳቐሰ እዩ ገበናዊ ተግባራቱ ዝፍጽሞ ነይሩ። ንሎሚ ናብቲ መደበር ፖሊስ ተንቀሳቒሰ ምስ ጥርጡርን ሓላፊ መርመራ ገበን ሻብዓይ መደበር ፖሊስ ዓብደርሒም ኣሕመድን ዘካየድክዎ ቃለ መሕትት ሒዘልኩም ቀሪበ ኣለኹ። ናብቲ መደብ። ኣብ መስርሕ መርመራ ክሱስ ዛጊት ካብ 11 ገዛውቲ ዓታሩ ጋዝን ካልእ ንብረትን ከም ዝሰረቐ፣ ገለ ካብኡ ድማ ብኤግዚቢት ተታሒዙ ምህላዉ፣ ንብረት ስርቂ ብምዕዳግ ዘተባብዕዎ ዝነበሩ እውን ተኸሰስቲ ኮይኖም ምህላዎም ሓላፊ መርመራ ገበን ይገልጽ። ብዛዕባ ናይዚ ስርቂ ክገልጽ እንተ ደኣ ኮይነ፣ ሓደ ሓበን ኣብርሃም ገብረሂወት ዝተባህለ ዕድመ 32 ዓመት ኣድራሽኡ ዓዲ ጓዕዳት ኮይኑ፣ እዚ ሰብዚ ኣብ 2022 ኣትሒዙ ካብ ዝተፈላለዩ ገዛውቲ ኤትሮ ጋዝ፣ ፓነላት ናይ ሶላር፣ ካብ ሆቴላት ዊስኪ፣ መጎጎ ኤሌክትሪክ፣ ብሽክሌታታት ክሰርቕ ዝጸንሐ ኮይኑ፣ ብምክትታል ናይ ህዝብን ፖሊስን ኣብ ትሕቲ ቀይዲ ዝኣተወ እዩ። በዚ መሰረት ድማ ካብ ዓዲ ጓዕዳት መጎጎ በርሚል ካብ እንዳ ሙና ናስር ዝበሃል፣ ካብ እንዳ ኣደይ ዙፋን ዝበሃላ ኸኣ ብሽክሌታ፣ ካብ ናጽነት ማለት TMT፣ ኤትሮጋዝ፣ ሚዛን፣ ገመድ ኤሌክትሪክ፣ ንማይ ወንታሽ መእተዊ መጨንጒዒ ዝኸውን ዲናሞ፣ ዊስኪ 18፣ ሃባ 1300 ጥረ ገንዘብ ሰሪቑ። ከምኡ እውን ካብ እንዳ ሊድያ ሃብቶም ዝበሃል ከኣ በርሚልን ሰለስተ ቅያር ጫማ ሰሪቑ። ከምኡ እውን እንዳ ኣሕመድ ዝበሃል ከኣ ሰለስተ ጀሪካን ናይ 20 ሰሪቑ። ካብ እንዳ ኣማን ገብረኣብ ዝተባህለ፣ እዚኦም ኩሎም ዓዲ ጓዕዳት እዮም፣ ጀሪካን ናይ 30 2 ሊትሮ ሰሪቑ። ካብ እንዳ ኣደይ ዘውዲ ዝበሃላ ከኣ ሰለስተ ፓነል ናይ ሶላርን ዲሽ ናይ ሸሓኒ ላዕልን። ኣብ ማእከል ከተማ ከኣ ካብ እንዳ ክፍለ ስብሓቱ ብሽክሌታ፣ ካብቲ እንዳ ሉፓኖ ከባቢ ከኣ ሓደ ብሽክሌታ፣ ከምኡ እውን ካብዚ ከባቢ ፑሽኪን እውን ሓደ ብሽክሌታ ሰሪቑ ዝጸንሐ እዩ። እዘን ኩለን ከኣ ብኤግዚቢት ተታሒዘን ኣለዋ። ሳዋ ወሪዱ ብሃማሙስ ዝተመረቐ ኮይኑ፣ እቲ ንብረት ፓነላት ይኹን ካልእ ካልእ እንታይ ከም ዝጠቅም፣ ብኸመይ ከም ዝፍታሕ ኣፍልጦ ዘለዎ እዩ። ናብተን ገዛውቲ ክኣቱ እንከሎ ኣስካላ ኣለዎ፣ ናይ 5 ሜትሮ ቁመት ዘለዎ። በዚ ኣስካላ ተጠቒሙ ብገመድ ገይሩ እዩ ነተን ፓነላት ዲሻትን ዘውርድ፣ ነቲ መጉጎ ከኣ ብሽክሌታ ኣላቶ፣ በቲ ብሽክሌታ ገይሩ እዩ ዘጓዓዕዞ ማለት እዩ። ኣብቶም ናይ ምምልካት እንተ ደኣ ኮይኖም፣ ብጀካ ሓሙሽተ ሰባት እቶም ሽዱሽተ ሰባት ብመርመራ ዝረኸብናዮም ኢና። ካልኦት ኣየመልከቱን። እዚ ኩሉ ግዜ ጸገም ዘሎ እዩ ማለት እዩ። ይንኣስ ይዕበ ረሃጽካ ስለ ዝኾነ፣ ንብረትካ ስለ ዝኾነ፣ ክጠፍኣካ እንከሎ ዝቐረበካ መደበር ፖሊስ ምምልካት እቲ ዝበለጸ፣ ነቲ ገበነኛ እውን ንምኽልካል ይሕግዝ ማለት እዩ፣ ወይ ከዓ ገበን ንምክልኻል። እዚ ሰብ እዚ ከዓ ብምክትታል ህዝቢ ብዓብዪ ማለት ምትሕብባር ህዝቢ እዩ ተታሒዙ ኣብ ትሕቲ ቀይዲ ኣትዩ ማለት እዩ። ኣብዚ ህዝቢ ዝለዓለ እጃም ከም ዝነበሮ ከይገለጽኩ ክሓልፍ ኣይደልን እየ። ብጣዕሚ ከዓ ንሰረቕቲ ቦታ ዘይህብ እንታሽሙ ይገብር ኣሎ። ግን ኣብዚኣ ከዓ ሕጂ እውን ደጊመ ዝዛረቦ፣ ነዚ ንብረት እዚ ዝዕድጉ ሰባት ኣለዉ። ናይ 100 ናቕፋ ብቕርሺ ክትገዝኦ ከለኻስ ናይ ስርቂ ምዃኑ ፍሉጥ እዩ። ኣብዚኣ እታ ቀንዲ እንታሽሙ ክብል ዘለዎ፣ እቶም ዓደግቲ እዮም ነዚኦም ዝዕድሞ። እቲ ኤትሮጋዝ ሸይጥዎ ጸኒሑ፣ እቲ ገመድ ኤሌክትሪክ 100 ሜትሮ ዝኸውን ሸይጥዎ ጸኒሑ፣ ዓዳጊ ስለ ዝረኸበ ማለት እዩ። እቲ ካልእ ግን ኣብ መሸጣ ምድላዋት እንከሎ ተታሓዘ ኮይኑ፣ እተን ብሽክሌታታት ፋሕፋሕ ኣቢሉ፣ ኣርባዕተ ብሽክሌታ ነንሕድር እንዳዳቐለ እዩ እቲ ክሸይጥ ሓሲቡ ነይሩ። እንተኾነ ግን ከይሸጠ እንከሎ ሒዝናዮ። እታ ሓንቲ ከዓ ከምቲ ንሱ ዝገበሮ ካልኦት ሰባት ሰሪቖምኒ እዩ ዝብል ክንሕዝ ኣይከኣልናን። ፍርቂ ኣካላተ ግን ሒዝናዮ ማለት እዩ። ሰብዚ ድሕሪ ባይትኡ እንተሪእናዮ ብዙሕ እኳ ኣብ ገበን ተሳትፎ ዝነበሮ ኣይኮነን፣ ጀማሪ እዩ። እንተኾነ ግን ሓንሳብ ምስ ጀመሮ ብቐጻሊ እንዳዘለለ ኣብ ገዛውቲ ክኣቱ ጸኒሑ፣ እቲ ገዛውቲ ዝኣተወ። ናይዛ ኣደይ ዘውዲ ሕጂ፣ ቅድሚ ሕጂ ኣብ ሚነዋለ ድያ ኣብ እንታሽሙ ኣትዩ፣ ዝፈልጣ ዝነበረ ዘጽንዓ ገዛ ጽቡቕ ዝገበራሉ ሰበይቲ እየን ኣትዩ እዚ ኩሉ ስርቂ ፈጺሙ ጸኒሑ ማለት እዩ። እቲ ባራት በታ ዝበልኩኻ ኣስካላ ብላዕሊ ፊንስትራ ንፋስ ኢሎም ዝኸፈትዎ ብኡ ገይሩ ዘሊሉ ኣብቲ TMT-ን ኣብ ቀለተ ሆቴልን ኣትዩ። ሕጂ ብኡ ኣትዩ ናብቲ ብውሽጢ ምስ ኣተኻ ምስ ዘለልካ ኩሉ ግዜ ብደገ ብሸጋጥ ስለ ዝኾነ ብውሽጢ ባዕሉ ከፊቱ በተን ሸጋጣት ኣውፂኡ ነዘን ዊስኪ፣ ነዘን ፓነላት፣ ኤትሮጋዝ፣ ሚዛን፣ ነዚ ኩሉ ከዓ ሰሪቑ ልክዕ ከም ጥዑይ ሰብ ይወፅእ። እተን ሰዓታት ዝጥቀመለን ኣብቲ ሓደገኛ ሰዓታት ዝበሃላ ካብ ሰዓት 1:30 ክሳብ ሰዓት 3 ዘሎ ኣብቲ ከቢድ ድቃስ ሰብ ዝድቅሰሉ ወይ ከዓ ዘዕርፈሉ ኢሉ ኣፅኒዑ እዩ ነዚ እንታሽሙ ዝገብር። ብለይቲ እዩ ነዚ ክጥቀመለን ወይ ከዓ ክሰርቕ ዝፀንሐ። እተን ብሽክሌታታት ዕፁዋት እየን፣ ዓፅዩ ሰባት እንታሽሙ ዘብለን። ሕሱ ግን ካተር ኣለዎ። በላሕ ካተር ስለ ዘለዎ በታ ፈለማ ተሰኪሞ ይኸይድ እሞ ቁሩብ ምስ ተጓዓዘ በታ ካተር ገይሩ ቆሪፁ እዩ ሰሪቑ ዝወስደን። ጥርጡር ንብረት ስርቂ ናበይ ይወስዶ ነይሩ? መሳርሒ ገበንከ እንታይ ይጥቀም ነይሩ? ኣብ መወዳእትኡኸ ብኸመይ ክተሓዝ ክኢሉ? ብቓላቱ ንስማዓዮ። እዚ ስርቂ እዚ መእተዊ ምኽንያት ናይ ጓል ሓፍተይ ብሽክለታ ኣጥፊኤ ኣብቲ ሰዓት ከዓ ስራሕ ስለ ዘይነበረኒ ነታ ሽክለታ ክሳይ ንኽገብር ኢለ ክመልስ ኢለ ሽክለታ ተላየ ብምግዛእ ሽክለታ ብምስራቕ ናብታ ተላየ ዝገዛእኽዋ ናብኣ ብምግዓዝ ነታ ናይ ጠፍኣትኒ ሽክለታ ንኸማልስ ኢለ ኣብ ዓዲ ብኣ ጀሚረ። ኣበይ? ፈለማ ኣብ ከተማ እየ ብሽክለታ ኣሳጊረ። ኣብ እንታይ? ፈለማ እኮ ብእምኒ እየ ኣሳጊረ፣ ብእምኒ ቆሪፀ እያ። ድሕሪኡ ብፒንሳ ካተር ማለት እዩ፣ ብኸምኡ ከዓ ቆሪፀ እያ ማለት እዩ። ከምዚ ገይረ ድሕሪኡ ንመፍትሒ ፀገመይ ተጠቒመሉ ማለት እዩ ስርቂ። ከምኡ እናልኩ ኣብ ዓዲ ቋዳድ፣ ዓድቀ፣ በዚ ኣብ በረኻ ሆቴል TMT ቀለታ ኸዓ ብምሸት እየ ኣነ ኸዓ ስታይል ገብሮ ነይረ ማለት እዩ። ዝፀመወለይ፣ ምስ ፀመወለይ ሰዓታት ፀጥ ምስ በለለይ እየ ተጠቒመሉ። ብድሕሪኡ ወርሒ 12 ስራሕ ናይ ብሊኮቲ ስለ ዝረኸብኩ እቲ ስራሕ ኣቋሪፀዮ። ስጋብ እዚ ሕጂ ኸዓ ኣብ እቲ ንብረት ብኤግዚት ዝበዝሐ ብኤግዚት ኣብ ገዛ ኣሎ። ብድሕሪኡ ግን ስራሕ ናይ ብሊኮቲ ስለ ዝረኸብኩ ኣብ ስራሕ ናይ ብሊኮቲ ተዋፊረ ክሰርሕ ፀኒሐ። ካብ ወርሒ 2 ስጋብ ወርሒ 5 ኸዓ መወዳእታ ኸዓ ኣብ ቦታይ ፀኒሐ። ስክፍታ ፀኒሕኒ፣ ጎቦ ልበይ እየ ክስታይ ገብር ፀኒሐ። ዘይምለስ ኮይኑኒ፣ ማይ ዝተኻዕወ ማይ ዘይሕፈስ ኮይኑኒ፣ ነዚ ስራሕ እዚ ክፍፅሞ ከለኹ ብዙሕ ኣይተረዳእንን። ምስ ገበርክዎ ግን ብጣዕሚ ዓብዪ ስታይ ከም ዝገበርኩ ተረዲእኒ ማለት እዩ። ፅቡቕ። እስኪ ኣበይ ኣበይ ኢኻ ሰሪቕካየን? እቲ ዝቕድሚ ሕጂ ዕትሮ ጋዝ ኣሎ፣ ናይ ዊስኪ ናይ ጥራሙዝ እውን ኣሎ። ብኸመይ ትኣቱ ነይርካ ናብቲ ገዛ? ተኸፊቱ ድዩ ዝጸንሓካ? ነቲ ሰብ ጥንቃቐ ክኾኖ ምእንታን ብሽክለታ እውን ነይረን ሰረቕካየን? ከመይ ነይሩ? ሕጂ እተን ኣብ ብሽክለታ ጥራይ እዘን ሰለስተ ብሽክለታ እየን ስታይ ዝሰበርክዎ እንተዘይኮይኑ ካልእ ኣብ ካልእ ነዚ ኣብ ካንሸሎ ዝጸንሓኒ፣ ኣብ ክሽነ ዝጸንሓኒ ማለት እዩ። ኣብ ካንሸሎ ነጢረ ዝኣተኽዎ ማለት እዩ። ዝጸንሓኒ እዩ። ኣብ በዓል TMT ዝኣተኹ ከዓ ፊኒስትራ ብላዕሊ ተኸፊቱ ጸኒሕኒ። በቲ ስካላ ናቶም ገይረ፣ ብኡ ገይረ ናብ TMT ብስካላ ላዕላይ ደርቢ ገይረ ኣትየ፣ ናብቲ ውሽጢ ገዛ ኣትየ ማለት እዩ። ሕጂ ካብኡ ኣብ በዓል TMT ዊስኪ፣ ዕትሮ ጋዝ፣ ገመድ ኤሌክትሪክ፣ ሰልዲ 1300፣ ሚዛን ናይ ሰዓት። ሕጂ ብምንታይ ዓቕመይ እቲ ንብረት ወሲደ እምበር፣ ማለትሲ ብሽክለታ ገይረ ስታይ ዝገብር ነይረ፣ ብሽክለታ ዓባይ መፅዓን ዘለዋ ማለት እዩ። ዕትሮ ናይ TMT እኮ ኣይሸጥኩዎን ፀኒሐ፣ ኣብ ገዛ እዩ ፀኒሑ። ንብዝሒ ናይ ኣብ TMTስ ዊስኪ ጥራይ ሸይጠ እየ ፀኒሐ። ካልእ ንብረት ገመድ ከዓ እባ 70 ሜትሮ፣ 30 ሜትሮ ኣላ። ኣብ እቲ ዝበዝሐ ግን ኣይሸጥኩዎን ማለት እዩ፣ ናይ TMT ኣብ ገዛ ፀኒሑ ማለት እዩ። ሕጂ ኣነ ኣብ ጎደና እየ ዝሸጦ ነይረ እቲ ስታይ። ዘይፈልጡኒ ዘይፈልጦም ማለት እዩ። ኣብ ጎደና እየ ዝሸጦ ነይረ ማለት እዩ። ብኸምዚ እየ ዝሸጦ ነይረ። ብሽክለታ? ብሽክለታ እኮ ኣይሸጥኩዎን። እቲ ንብረት ፋሕፋሕ ኢሉ ብኤግዚት ኣሎ ኣብዚ። ሰለስተ ብሽክለታ ፋሕፋሕ ኣቢለ፣ እታ ሓንቲ እኮ ካብ ድሕሪ ገዛይ፣ ካብ ዓዲ ጓዳ ስታይ ዝገበርኩ ኣብ ድሕሪ ገዛይ ነይራ። ኣብ ድሕሪ ገዛይ ተወሲዳ፣ ተሰሪቓ ማለት እዩ። እተን ሰለስተ ግን ተፋሕፋሕ ኢለን ምስ ንብረተን ኣብዚ ኣለዋ። ንምንታይ ፋሕፋሕ? ፋሕፋሕ ኣቢለ ናብታ ተላየ ዝገዛእኽዋ ናበይ ኣግዒዘ፣ ናብታ ዝጠፍአትኒ ብሽክለታ ማለት እዩ። ዕትሮ ጋዝ ኣላ፣ እታ ሸል ኣላ። እታ ኤሪሶብ ኣብ ክሶ ሸይጠ፣ ኣብ ጻዕዳ ጽርግያ ሸይጠያ፣ ኣብ 3000 ሸይጠያ ምስ ርእሳ። መርቢን ናይ ሽዱሽተ ኸዓ ምስ ጫማ ኣብ ሓደ ካንሸሎ ማለት እዩ። ኣበይ ቦታ? ኣብ ዓዲ ቋዳድ እዩ። ገዛ ብኤግዚት እዩ ዘሎ ኩሉ እዚ ኣሎ ኣይተሸጠን። ኣነ እዚ ዓይነት ስራሕ ብኸምዚ ስለ ስድራይ ይጥርጥሩኒ እዮም ኣብ ከምዚ። ኣነ ሰሪሐ ስለ ዝኣቱ ኩሉ ግዜ ስለ ዝፈልጡ ሸቂጠ ስለ ዝኣቱ ኣብ ከምዚ ተዋፊሩ ዝብል ክሳይ ሰብ ብኸምኡ ስለ ዘይፈልጠኒ ሰብ ከዓ ኣብ ከምዚ ዓይነት እቲ ንብረት ገዚኡ እዮ፣ ገዚኤ ደምፃ፣ ሰሪሐ ገዚኤ ደምፃ ኮይኑ ዝመስሎ ማለት እዩ። ስለምንታይ ብስራሕ ስለ ዝፈልጡኒ ኣብ ከምዚ ዓይነት ስራሕሲ ኣይጽበዩንን እዮም ካብ ከምዚ። ሕጂ ከመይ ኣሎ መሲልካ? እቲ ፈለማ ብዓቕሊ ጽበት ዝመጸ ክሳይ እንድዩ። ሓድሽ ፊልድ እዩ ንዓይ፣ ሓድሽ ኩነታት እዩ እቲ ስታይ ማለት እዩ። ነቲ መድረኽ በታ ንእሽተይ ነገር ምስታይ ምስ ገበርክዋ፣ ብድሕሪኡ ረብሓ ክረኽበሉ ምስ ጀመርኩ ሽዑ ከምዚ ኢለ ቀጺለዮ ማለት እዩ። ድሕሪኡ እቲ ረብሓታተይ ምስ ሸፈንክዎ፣ እቲ ንብረት ከይተንገፍኩ ድሕሪኡ ዕድላት ናይ ስራሕ ኣጋጢምኒ ማለት እዩ። ስራሕ ዕድላት ስለ ዘጋጠመኒ ኣብታ እንዳ ብሊኮተ ወርሒ 12 ጀሚረ ስጋ ወርሒ 1፣ ስጋ ወርሒ 2 ዳርጋ መጀመርያ ማለት እዩ። ስጋኡ ክሰርሕ ጸኒሐ፣ ጽቡቕ ኣታዊ ክረኽበሉ ጸኒሐ። ነቲ ንብረት ቁሊሕ ኢለ እውን ኣይጠመትኩዎን፣ ነቲ ዝሰረቅክዎ ክርከብ እየ ገለ መለ ገለሲ ገለ ስክፍተታት ሲ ነይርኒ። ከምኡ ዝብል እየ ኩሉ ግዜ ሲ እምበር በቲ ሞያይ ሰሪሐ ክነብር እዩ ድሌተይ። ኣብ መወዳእታ ሓላፊ መርመራ ገበን ዓብደርሒም ኣሕመድ ንስርቂ ዝዕድም ሰንኮፍ ኣተሓሕዛ ከነወግድን ብስርቂ ንዝጠርጠርናዮም ሰባት ከኣ ኣብ እዋኑ ኣብ ሕጊ ከነቕርቦም ከም ዝግባኣና ብምዝኻር፣ ብፍላይ ስርቅን ካልኦት ገበናትን ኣብ ዘጋጥመና እዋን ንፖሊስ ኣብ ንህቦ ህጹጽ ሓበሬታ ኣመልኪቱ ዘመሓላለፎ መልእኽቲ ብምቕራብ ንዛዝም። ሰላም። እወ፣ ኣብዚ እንታይ ንምሰካ፣ ሕጂ እኮ ንቕሓትን ኣፍልጦን ናይቲ ህዝቢ ምስ ሰላ እዚኣ ናይ ሬድዮ ዝገብሮ ጎስጓስ ጽቡቕ እንድዩ ዘሎ። እንተኾነ ግን ጌና እንታሽመ የበለን። ሓደ ጥንቃቐ ይጎድሎ፣ ካንሸሎ ከይዓጸወ፣ እቲ ክስረቕ ዝኽእል ወይ ከዓ ሃነይነይታ ንሰባት ከብል ዝኽእል ኣብ ክንዲ ግቡእ ቦታ ዘቐምጥዎ ንምስራቕ እንታሽመ ይገብር። ምስ ተፈጸመ ኸኣ ኣብ እዋኑ እዚ ከምዚ ዓይነት ፍጻሜ ተፈጺሙኒ ኢሉ። ምክንያቱ ጫማ ተሰሪቑ ንዘይለቢሰ እየ ዝነበርኩ ኢልካ ሱቕ ኣይበሃል። እቲ ጫማ ርሒጽካ ኢኻ ኣምጺኻዮ። ዋላ ብ100 ቅርሺ ግዛእ፣ ዋላ ብዝገዛኻዮ ግዛእ። ከተመልክት ኣለካ። ፖሊስ ካብ ምክትታል ይገብረሉ እቲ ቦታ፣ ሮንዳ ናቱ ድዩ፣ ብኸመይ ገይሩ ይዋፍር፣ ብኸመይ ድዩ ከጽንዖ፣ እንታይ ኣብ ህዝቢ ክገብሮ ጎስጓስ ከ እንታይ ክብል ኣለዎ፣ ንዑ ሓበሬታ ክኾኑ ስለ ዝኽእል፣ ኣብዚ ህዝቢ ብእዋኑ ከመልክት ክኽእል ኣለዎ። ስለዚ ኣብዘን 11 ጉዳይ ዝመጸስ እተን ኣርባዕተ ወይ ከዓ ሓሙሽተ ጥራሕ ተመልኪቱ እንተጸኒሑ፣ እቲ ዝዓበየ ንብረት ዘለዎ ግን ከይተመልከተ እንተጸኒሑ ሃሳያ እዩ። እቲ ሃሳያ ሕጂ ንውልቀ ሰብ ጥራይ ዘይኮነስ ነዛ ሃገር ሎሚ ናባኻ ይጽባሕ ከዓ ናይ ጎረቤትካ ስለ ዝኾነ፣ ከተመልክት ክትክእል ኣለካ። ናብ ፖሊስ ምቕራብ ማለት ከዓ ንድሕነት ምሕጋዝ ወይ ከዓ ንድሕነት ነብስኻን ንጎረባብትኻን ማለት እዩ። እንታይ ድመሲልካ፣ ሓደ ሰብ ንብረት ሒዙልካ ክመጽእ እንከሎ ሓደ ፋክቱር ክህልዎ ኣለዎ። ፋክቱር ዘይብሉ ናቱ ምዃኑ ከዓ እንተ ደኣ ኣረጋጊጹ፣ ሓደ ምስቲ ዕዳጋ ዝተመጣጠነ ክኸውን ኣለዎ። ካልእ ከዓ ምስክርን ናቱ መንነትን ኩሉ ካብ መን ትዕድግ ከም ዘለኻ፣ ብኣፍልጦ ክኸውን ክኽእል ኣለዎ። ረኺበ ኢልካ ሱቕ ኢልካ ናይ 100 ሜትሮ ገመድ፣ ብ10,000 ወላ ብካልእ ዝግዛእ ኣዝዩ ረጒድ እዩ እቲ ገመድ። ንስኻ ግን ብሕሳብ 20፣ ብሕሳብ 10 ትገዝእ እንተኾንካ፣ እዚ ሰብ እዚ ካበይ ዘይረሃጸሉ ምዃኑ ፍሉጥ እዩ። ናብቲ ዝምልከቶ ከተረክብ እዩ ዝግባእካ እምበር፣ ብስስዐ እንተ ደኣ ኣቲኻ፣ እስኻ ኢኻ ቀንዲ ከመን ተሓታቲ ዝብል ርአ የለን። ብሕጊ ይሕትት እዩ። እሱ ስለ ዝኾነ ኣብዚ ኣብ ክንዲ ንገበነኛታት ዝተሓባበሩ፣ ንገበነኛታት ያዕ ክብሉ ኣለዎም። እዚኣ ገንዘብ እዚኣ ናትካ ኣይኮነትን። ናትካ እንተዝኸውን ነይራ፣ ንኣብነት ብ1000 ዝገዝኣ 700 እንተ ደኣ ኢሉካ፣ ቅቡል እዩ። 600 እንተ ምዃና ስለ ዝተገልገለላ። ግን ብ1000 ዝገዝኣ ብ100 ክድርብየልካ፣ ብ50 ክድርብየልካ የጠራጥረካ ስለ ዝኾነ፣ ኣብዚኣ ክጥንቀቑ ኣለዎም። ናብ ዝምልከቶ ከዓ ክሕብሩ ክኽእሉ ኣለዎም። ባጽዕቲ ብመርከብ መጺኡኪ ወዲ ኤርትራ ሓሳብ ልቡ ሰሚራ። ቀትሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ባጽዕቲ ብመርከብ መጺኡኪ ወዲ ኤርትራ ሓሳብ ልቡ ሰሚራ። ቀትሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ትዮታ በይና ይምጣሕ ሎጊማ ዓባይ መኪና ደምዳ ጽዒና ማርቸን ሳዊት ሒዛ ሰራዊት 130 ሒዛ ቅዱሳን 130 ሒዛ ቅዱሳን ሎጎን ሓሊፋቶ በጺሓ ፎርቶ። ጉርጉሱም ገይሩ ከጥፍኦ ስሩ ብኣማተረ ተረዝለለ ብማእከል ግራር ኣፍርሶ ግንባር ግንባር ክሻለም ሓሊፉ ድርግም ዝቐይሕ ጎብለል ነብሪ ባጽዕ ዝርከብ ኣብ ውሽጢ ክልተ ረፍዲ ሰምሃርና ለቀ። ክቡራትን ክቡራንን ተኸታተልትና፣ ዘለናሉ ቅንያት ህዝባዊ ግንባር ብስርሒት ፈንቅል ዕርድታት ዕሱብ ሰራዊት ፈናቒሉ ወደባዊት ከተማና ባጽዕ ሓራ ዝገበረሉ እዩ። ነዚ ኣጋጣሚ ብምግባር ኣባል ሳልሳይ መደበር ፖሊስ ሻም ጽጋሃንስ ተጋዳላይ ብዝብል ኣርእስቲ ግጥሚ ልኢኹልና ኣሎ። ተስፊት ገብረሚካኤል ከቕርባ እዩ። ተጋዳላይ። መግዛእቲ ቃልሲ ኸሲቱ፣ ቃልሲ እውን ሓርበኛ ወሊዱ። ስምካ ክጽዋዕ መሰንበት ጸላእቱ ንሓፋሽ ግን ዘኹርዕ ሓበን ያቱ። ዘፍርሖም ስምካ ይጽውዑኻን ተጋዳላይ፣ ሽፍታ ኢሎምኻ ዘርዕዶም ስምካ እታ ተጋዳላይ። ቀላያት ውቅያኖሳት ክኾኑ ኣለዎም ቀለም ክጸሓፍ ብኣኻ። እቲ ምንታይ ተዘርዚሩ ይውዳእን ውዕሎ ዝናኻ፣ ምዑት ወሃብ ትንፋስ ኩርዔ ብኣኻ። ካልእ ስያመ ኣለኒ ከም ኩርናዕ ዝጥምቶ፣ ዛንታ ህልቂት ሓፋሽ ኣእምሮይ ምስ በሓቶ፣ ታሪኽ ሽዕብ ዖና ኣብ ርእሰይ ምስ ፋጸየ፣ ጋህስታት ኣስመራ ስምዕታ ጫፍ ስምዒተይ ምስ ተንከየ፣ ዕንወት ህልቂት ቅብጸት ናይ ተስፋ ቆረጽ፣ ስቓይ ማርያም ግቢ ኣለም በቃኝ የኣጉደልካ ረመጽ፣ ዓቕሚ ይሓጽረኒ ንኹሉ ክዝርዝር። ተጋዳላይ እዩ ስያመይ ወቓዒ ሸትኡ፣ ተጋዳላይ እዩ ስያመይ ጾር ሓፋሽ ኣብ እንግድዑ። የለን ወሓዚ ጠብታ ረጊኡ ደም ረጊኡ መንፈስ፣ ተደሪዙ ንብዓት ሳላኻ ዝጭቁን ህዝቢ ኢልዎ ደስ። እፎይ ኢሉ ዜጋ ክብሪ ተጓናጺፉ፣ ቅሰነለይ ክብሎ ንወሃቢ ሩሕ ትንፋሱ፣ ንደም ዝተኻዕወላ ከንጠብጥበላ ረሃጹ፣ ንህንጸት ንልምዓት ምስ ነቐለ ወራሲ፣ ክንዲ ካላሽን ከብርብ ዕርፊ፣ ክንዲ ፈንጂ ክተክል ፈልሲ። ጆግራፍ ዘቐመጦ ጎረቤት ንኽልሉ ደልዩ መሬት፣ ባሕሪ ቋሚቱ እንዳማቱ ሓሊሙ ብዘይ ደረት፣ ብሰነፍ ውዲቱ ንብዓትና ከይነቅጽ፣ ብኣዋጅ ኲናት ደምና ንኽውሕዝ፣ ተኽቲኾሞ ተጋዳላይ ምዕራፉ ከይሕዝ። ወራር ከምክን ኣብ መንኮቡ ኣጸጊዑ ንብረት ሰደፉ፣ ዋርሳይ እውን ምሳኻ ተሰሊፉ። ወያ ሓላሚ መኺኽዎ ብሕልሙ ዝኸለሶ ጠስሚ፣ ከንቱ ስድራ ቤት ኣዘኽቲሙ ሰራዊቱ ዘድሚ፣ ጎሲምዎ ዕረ ጨሊጥዎ ስሚ። ሕጂ እውን ብባሕሪ ዝመጸ መን ኢልዎ ከራሚ፣ ታሪኽ ይወከስ ናይ ትማል ናይ ዓሚ፣ ኣሎ ተጋዳላይ ኣስሚሩ ንዋርሳይ ኣንታ ሓላሚ። ክቡራን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፕቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሽሻይ ተመልሶ፣ ሙሴ ኪዳነ፣ ዓወት ጠዓመ፣ ብወገን ቴክኒክ ድማ ኣቤል ኣብርሃምን ያስሚን በረኸት ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰላም ቅነ። ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።